ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 10 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣፍልም። ኣብ ዞባ ደቡባዊ ቀይሕ ባሕሪ ንልዕሊ 200 ዜጋታት መጥባሕቲ ዝተፈላለየ ሕማማትን ጸገማትን ዓይኒ ተኻይዱ። ብወለንታዊ ልግሲ ቀረብ ደም ንምውሓስ ውፅኢታዊ ስራሕ ይዕመም ከም ዘሎ ተሓቢሩ። መደበር ፈልሲ ንኡስ ዞባ ጾሮና ኣብ ክራማት ንዝካየድ መደባት ምግራብ ዘድሊ ፈልስታት ኣዳልያ። ቻይናን ደቡብ ኮርያን ስትራቴጂካዊ ዝምድነአን ንምምዕባል ክሰርሓ ተሰማሚዐን። ሓለዋ ሰውራ ኢራን ናብ ልዕሊ እስራኤል ናይ መልሰ ግብሪ መጥቃዕቲ ከካይድ ከም ዝኽእል ኣጠንቂቑ። ኣብ ኦስትርያ ኣብ ቤት ትምህርቲ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ። ኣብ ዞባ ደቡባዊ ቀይሕ ባሕሪ ኣብ ዝተፈላለያ ንኡሳን ዞባታት ድሕሪ ዝተኻየደ ዳህሰሳዊ መርመራታት ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። ወኪል ኤሪና ኣሕመድ ዳኒ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቭዮ ከተቕርቦ እያ። ኣብ ሆስፒታል ዓሰብ ብምትሕባር ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕርን ሆስፒታል ብርሃን ዓይንን ካብ 4 ክሳብ 10 ሰነ ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። እቲ ብመልክዕ ወፍሪ ዝተኻየደ መደብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ኣብ ሰሜናዊ ቀይሕ ባሕሪ ዝተተግበረ ተመሳሳሊ መደብ ከም ዝኾነ ብምጥቃስ፣ ናይ ሓበላ፣ ግላኮማ፣ ዓጽሚ ዓይኒ፣ ረኽስን ካልእን ዘጠቓለለ ምንባሩ ኣብ ሆስፒታል ብርሃን ዓይኒ ክኢላ መጥባሕቲ ዓይኒ ዶክተር ኢዮብ በየነ ገሊጹ። ባህርያዊ ናይ ዓይኒ ጸገም ንጸንሖም 10 ህጻናት ዝተገብረ መጥባሕቲ ፍሉይን ዕዉትን ከም ዝነበረ እውን ኣብሪሁ። ዝሓለፈ ኣዋርሕ ኣብ ሰሜናዊ ባሕሪ ኣብ ኣርባዕተ ቦታታት ዝገበርናዮ መጥባሕቲ ንዕኡ ቀጺልና ከዓ ሎሚ ኣብ ደቡባዊ ባሕሪ ኣብ ዓሰብ ናይ መጥባሕቲ ናይ ዓይኒ ዘሎ ንገብር ኣለና ማለት እዩ። ናይ 235 መጥባሕቲ ክንገብር ክኢልና ናይ ሓበላ ማለት እዩ። ካልእ ማይነር ዝተገብረ ፍልይ ዘብሎ እውን ልዕሊ 10 ክኾኑ መጥባሕቲ ጌርና ኣለና። ተወሳኺ ፍልይ ዘብሎ ነገራት ናይ ቆለዎ እዩ ማለት እዩ። ኣብ ገሊኦም ብማህረምቲ ዝመፀ ከዓ ብዙሓት ማህረምቲ ምስቲ ናይ ስራሕ ኣካይዳ ከዓ እቲ ናይ ማህረምቲ ዝመፅእ ሓበላታት እውን ብዙሕ ነይሩ። ኣብ መብዛሕትኡ ኩሉ እቲ ዝተገብረ መጥባሕቲ ዕዉት ከም ዝነበረ በዚ ኣጋጣሚ ክነግር እፈቱ። ኣብ ሆስፒታል ዓሰብ ሓላፊ ሕክምና ዓይኒ ነርስ ገብረ ሃይለ ሚካኤል ብወገኑ፣ ኣቐዲሙ ኣብ ኣርባዕቲአን ንኡሳን ዞባታት ኣብ 52 ዓድታት ን3000 ዜጋታት መርመራታት ከም እተገብረ፣ ብኡ መሰረት ድማ ገለ መድሃኒትን መነጸርን ተዋሂቦም ክፋነዉ እንከለዉ፣ ነቶም መጥባሕቲ ክግበረሎም ዝተወሰነ ቆጸራ ከም እተዋህቦም እቲ ወፍሪ ዕዉት ከም ዝነበረን ገሊጹ። መጥባሕቲ ዝተገብረሎም ዜጋታት ብግደኦም ኣብ ከባቢኦም ብነጻ ብዝረኸብዎ ኣገልግሎት መጥባሕቲ ብርሃን ዓይኖም ምምላሱ ምስጋኖም ኣቕሪቦም። ወለንታውያን ብዝገብርዎ ልግሲ ቀረብ ውሑስን እኹልን ደም ንምርግጋጽ ደረጃ ሃገር ውፅኢታዊ ስራሕ ይዕመም ከም ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ገሊጾም። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ፊልሞን ዘሙይ ከቕርበልና እዩ። ብወለንታዊ ልግሲ ቀረብ ውሑስን እኹልን ደም ንምርግጋጽ ዝካየድ ዘሎ ጻዕርታት ኣብ ዝተባብዕ ደረጃ ከም ዝበጽሐ ጸሓፊ ሃገራዊ ማሕበር ወለንታውያን ለገስቲ ደም ኣቶ በረኸት ሞሳዝጊ ብምኽንያት 14 ሰነ ኣህጉራዊ መዓልቲ ልግሲ ደም ሓቢሩ። ኣብዚ እዋን እዚ ዓመታዊ ጠለብ ሃገራዊ ባንክ ደም ኤርትራ ካብ 12,000 ክሳብ 15,000 ኣሃዱ ደም ከም ዝኾነ ዝጠቐሰ ኣቶ በረኸት፣ ክሳብ 2019 ትሕቲ 10,000 ኣሃዱ ደም ካብ ወለንታውያን ይእከብ ከም ዝነበረ፣ ኣብ 2024 ግን እቲ ኣሃዝ ልዕሊ 16,000 ከም ዝበጽሐ ብምሕባር፣ እዚ መርኣያ ናይቲ እናሰረጸ ዝመጸ ንቕሓት ከም ዝኾነ ረዲኡ። ቀንዲ ዕላማ ማሕበር ቀጻልነት ብወለንታውያን ዝልገስ ውሑስን እኹልን ደም ምርግጋጽ ምዃኑ ዝሓበረ ኣቶ በረኸት፣ ማሕበር ውዳቤታቱ እናስፍሐ፣ ኣሰራርሕኡ እናመሓየሸ፣ ምስ መሻርኽቲ እናተዋስአ ዝተመስረተሉ ዕላማ ንምስማር ተጊሁ ይዓዪ ከም ዘሎ ነጺሩ። ቁጽሪ ምዝጉባትን ንጡፋትን ኣባላት ማሕበር ኣስታት 12,000 ከም ዝበጽሕ፣ ብስሩዕ ደም ዝልግሳ ኣስታት 67 ትካላት ከም ዘለዋ፣ ብዘይካዚ እውን ብዓርከ መዘና ዝጥርነፉን ስድራ ቤታውያን ጉጅለታትን ኣካልቲ ወለንታዊ ልግሲ ደም ምዃኖም ወሲኹ በሪሁ። እናዛየደ ዝኸይድ ዘሎ ቁጽሪ ወለንታውያን ለገስቲ መርኣያ ናይቲ ተጠርዩ ዘሎ ንቕሓት ምዃኑ ብምጥቃስ፣ ማሕበር ኣፍልጦ ሓፋሽ ንምብራኽ ዘካየዶ ጎስጓሳዊ ንጥፈታት ርኡይ ውጽኢት ይርከቦ ከም ዘሎ ገንዚቡ። ምስ ምስሳን ቁጽሪ ለገስቲ ብስማዊ ውጽኢት ኣባላት ገለ ካብ ንጥፈታቱ ንምስላጥ ተበግሶታት ይወስድ እኳ እንተኾነ፣ ማሕለኻታት ስሩዕ ባጀት ፍታሕ ክናደየሉ ተላብዩ። ናይ ሎሚ ዓመት 14 ሰነ ኣህጉራዊ መዓልቲ ልግሲ ደም፣ "ደም ንለግስ፣ ተስፋ ንሃብ፣ ብሓባር ህይወት ነድሕን" ብዝብል ቴማ፣ ነቲ ዕለትን መልእኽቱን ብዘንጸባርቕ ጎስጓሳዊ መደባትን ልግሲ ደምን ክትዝከር እያ። መደበር ፈልሲ ንኡስ ዞባ ጾሮና ዝመጽእ ክራማት ንዝካየድ ወፈራታት ምግራብ ዘድሊ ፈልስታት ከም ዘዳለወት ተገሊጹ። ብመሰረት ሓበሬታ ወኪል በዓል ስልጣን ኣግራብን እንስሳ ዘገዳምን ወይዘሮ ሽዋ ይከኣሎ፣ እታ መደበር ፈልሲ ጠለባት ገረብቲ ንምምላእ ሎሚ ዓመት ንጥፈታት ከም ዝጀመረት ኮይና፣ ዛጊት ከኣ ልዕሊ 48,000 ፈልስታት ኣዳልያ ኣላ። ቀንዲ ዕላማ ናይታ መደበር ፈልሲ መደባት ዳግመ ምግራብ ንምዕዋት፣ ከምኡውን ኣብ ደረጃ ምጽናት ዝርከብ ዓይነታት ኣግራብ ንምዕቃብን ንምትኩእን ከም ዝኾነ እውን ሓቢራ። ዝበዝሕ ካብቲ ተዳልዩ ዘሎ ፈልስታት ምስቲ ከባቢ ዝሰማማዕ መበቆላዊ ከም ዝኾነ ብምግላጽ፣ ካብ መፋርቕ ወርሒ ሰነ ጀሚሩ ብውልቃውያን ገረብቲ፣ ተምሃሮ፣ ኣባላት ሓይልታት ምክልኻልን ካልኦት ኣካላትን ኣብ ቀላጥ ከባቢታት ናይ እምነት ቦታታት ከምኡውን ኣብ ኣብያተ ትምህርትን ትካላት መንግስትን ክትከል ምዃኑ ኣፍሊጣ። ኣብ መወዳእታ ወይዘሮ ሽዋ ፈልሲ ገረብ ከምቲ ንምድላው ዝሓቶ ጻዕሪ ተተኺሉ ኣብቲ ዝድለ ደረጃ ንኽበጽሕ እውን ግቡእ ሓለዋን ክትትልን ስለ ዘድልዮ ምምሕዳራት ሓላፍነት ክወስዳ ኣዘኻኺራ። ኣብ ንኡስ ዞባ ሓጋዝ ምምሕዳር ከባቢ ሸበቕ እትርከብ መደበር ጥዕና ከርመድ ኣብ ምውሓስ ድሕነት ኣደን ህፃንን ዘተኮረ ውፅኢታዊ ስራሕ ትዓምም ከም ዘላ ተገሊጹ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እታ መደበር ጥዕና ብሰንኪ ራሕቂ ኣብቲ ከባቢ ንዘጋጥም ዝነበረ ጸገማት ኣብ ምቅላል ዓብዪ ኣስተዋጽኦ ትገብር ኣብ ርእሲ ምህላዋ፣ ብፍላይ ኣብ ክንክን ጥዕና ኣደን ህፃንን ዝምስገን ኣበርክቶ ትገብር ከም ዘላ ኣብሪሆም። ተሓጋጋዚ ነርስ ወረደ የዕብዮ ብወገኑ፣ እታ መደበር ጥዕና ንዓድታት ሸበቕ፣ ዓዲ ኣረይ፣ ዓዲ ሓማድ፣ ቃርዋት፣ ፈልሒቶ፣ ዓዲ ዑመር፣ ደንበ ዓዲ ጸጋይ፣ ደንበ ዘራጼን፣ ጉልድሚትን ከርመድን ኣገልግሎት ከም እትህብ ጠቒሱ፣ ቀጻሊ ዝካየድ ጎስጓስን ኣስተምሮን ኣፍልጦ ሕብረተሰብ ኣብ ምብራኽ ዓብዪ ኣስተዋጽኦ ከም ዝገበረ ኣብሪሆም። ሳላቲ ዝካየድ ጻዕሪ ድማ ሸፈነ ክታበት 100% ከም ዝበጽሐ ገሊጾም። ተሓጋጋዚ ነርስ ወረደ የዕብዮ መወዳእታ እቲ ዝወሃብ ኣገልግሎት ዝያዳ ንኽምዕብል ዘሎ ሕጽረታት ትሕተ ቅርጽን መሳርሒታትን ፍታሕ ክናድየሉ ተላብዮም። መደበር ጥዕና ከርመድ ሓንቲ ካብ ሽዱሽተ ትካላት ጥዕና ንኡስ ዞባ ሓጋዝ ኮይና፣ ካብ ከተማ ሓጋዝ 40 ኪሎ ሜተር ንሸነኽ ደቡባዊ ምብራቕ ኣብ እግሪ ገዳም ጻዕዳ እምባ ተደኲና ትርከብ። ዜና መስዋእቲ። ገዲም ተጋዳላይ ሌተና ኮሎኔል እሸቱ ተኽለውዓለም ኣብ መበል 73 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሰነ 1975 ዓመተ ምህረት ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ እሸቱ፣ ኣብ እዋን ሓርነታዊ ቃልሲ ኣብ ክፍሊ መጓዓዝያን ኣሃዱ መካናይዝድ ጋራጅ ታንክን፣ ድሕሪ ናጽነት ከኣ ኣብ ማእከል ህዝባዊ ኣገልግሎት ቴክኒክ፣ ስታፍ ምምሕዳር ሚኒስትሪ ምክልኻል፣ ከምኡውን እዚ ህዝባዊ ሰራዊት ክፍለ ሰራዊት 24 ብዝተፈላለየ ጽፍሕታት ሓላፍነት ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሌተና ኮሎኔል እሸቱ ተኽለ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 9 ሰነ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል እዚ ህዝባዊ ሰራዊት ክፍለ ሰራዊት 24 ብመስዋእቲ ገዲም ተጋዳላይ ሌተና ኮሎኔል እሸቱ ተኽለውዓሎም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይናን ደቡብ ኮርያን ስትራቴጂካዊ ዝምድነአን ንምምዕባል ክሰርሓ ተሰማሚዐን። እዚ ስምምዕ እዚ ዝተበጽሐ መራሕቲ ክልቲኣተን ሃገራት ትማሊ 9 ሰነ ኣብ ዘካየድዎ ናይ ቴሌፎን ዝርርብ እዩ። ፕሬዚደንት ሺ ጂንፒንግን ፕሬዚደንት ሊ ጃኢ ሚዩንግን ኣብ ዝርርቦም፣ ሃገራቶም ቁጠባዊ ዝምድነአን ብሓፈሻ፣ ንግዳዊ ምልውዋጥ ከኣ ብፍላይ ከስፍሕኦ ምዃነን ሓቢሮም። ኣብ መንጎ ሃገራቶም ዝካየድ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብዕጽፊ ንምዕባይ ይስራሕ ከም ዘሎ ኸኣ እቶም መራሕቲ ብተወሳኺ ገሊጾም። ብመሰረት ጸብጻባት፣ ቻይናን ደቡብ ኮርያን ኣብ ዝሓለፈ ዓመት ልዕሊ 130 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ መራሕቲ ቻይናን ደቡብ ኮርያን ሃገራቶም ኣብ ምምዕባል ቴክኖሎጂ፣ ትምህርቲ፣ ከምኡውን ኣብ ዞባውን ዓለማውን ጸጥታ ብሓባር ክሰርሓ ምዃነን ሓቢሮም። እስራኤል ኣብ ልዕሊ ዒላማታት ሃገሩ መጥቃዕቲ ምስ እትፍጽም ንኒኩለሳዊ ትካላታ ዘነጻጸረ ተመሳሳሊ ስጉምቲ ከም ዝወስድ ሓለዋ ሰውራ ኢራን ኣጠንቂቑ። ሓለዋ ሰውራ ኢራን ነዚ መጠንቀቕታ እዚ ዘመሓላለፈ፣ እስራኤል ኣብ ልዕሊ ኣገደስቲ ትካላት ሃገሩ መጥቃዕቲ ከተካይድ ከም እትኽእል ስለያዊ ሓበሬታ ከም ዝረኸበ ብምጥቃስ እዩ። ውጥን እስራኤል ተግባራዊ ምስ ዝኸውን ዓጸፌታ መልሰ ግብሪ ከም ዝወሃቦ እዩ ሓለዋ ሰውራ ኢራን ኣነጺሩ ዘሎ። እስራኤል ኣብ ልዕሊ ኢራን ከተካይዶ እትኽእል መጥቃዕቲ ነቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ቅልውላው መሊሱ ከኽርሮ ምዃኑ ብኣግኡ ይሕበር ኣሎ። እስራኤል ኣብ ወሽመጥ ቃዛ፣ ሶርያን ሊባኖስን እተካይዶ ዘላ ወተሃደራዊ ተጻብኦታት ነቲ ዞባ ኣብ ዓሚቕ ወተሃደራውን ጸጥታውን ቅልውላው ሸሚምዎ ከም ዘሎ ዝፍለጥ እዩ። ሎሚ 10 ሰነ ኣብ ኦስትርያዊት ከተማ ግራዝ ኣብ ዝርከብ ናይ ካልኣይ ደረጃ ቤት ትምህርቲ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ። በቲ ዛጊት መንቀሊኡ ዘይተነጸረ መጥቃዕቲ መምህራንን ተምሃሮን ዝርከብዎም ብውሕዱ 10 ሰባት ከም እተቐትሉን ካልኦት ዓሰርተታት ከም ዝቖሰሉን ይግለጽ ኣሎ። ፈጻሚ ናይቲ መጥቃዕቲ ነብሱ ከም ዘጥፍአ ዝሓበረ ፖሊስ ኦስትርያ፣ መበገሲ ናይቲ ፍጻሜ ንምልላይ መርመራ ይካየድ ከም ዘሎ ኸኣ ኣፍሊጡ። ይኹን እምበር፣ እቲ መጥቃዕቲ ምስ ሽበራ ምትእስሳር ከም ዘይብሉ ኣፈናዊ ግምታት የነጽር። ቀዳማይ ሚኒስተር ካናዳ ማርክ ካርኒ ሃገሩ ብዛ ዓመት እዚ ንምክልኻል እትስልዖ ባጀት ከም እተዕብዮ ኣፍሊጡ። ቀዳማይ ሚኒስተር ካርኒ ኣብ ዝሃቦ ጋዜጣዊ መግለጺ፣ ወጻኢታት ምክልኻል ሃገሩ ንዓመት 2025ን 26ን ልዕሊ 6 ቢልዮን ዶላር፣ ማለት 2 ሚእታዊት ካብ ጃምላ ሃገራዊ እቶት ከም ዝኸውን ገሊጹ ኣሎ። እቲ ባጀት ንሰራዊት ካናዳ ዝወሃብ ክፍሊት ንምምሕያሽ፣ ከምኡውን ኢንዱስትርያዊ ዓቕሚ ምክልኻል ምድልዳል ከም ዝውዕል ብምሕባር፣ ዕድጊ ሓደስቲ ነፈርቲ፣ ድሩዓት መካይን ተተኮስትን ካልእ ዝተፈላለየ ኣጽዋርን ከም ዘጠቓልል ከኣ እቲ ቀዳማይ ሚኒስተር ብተወሳኺ ሓቢሩ ኣሎ። መንግስቲ ካናዳ ነቲ ስጉምቲ ዝወስድ ዘሎ ሃገሩ ንምክልኻል እትገብሮ ወጻኢታት ከተዕብዮ ካብ ሓያሎ ኣባል ሃገራት ኪዳን ሰሜን ኣትላንቲክ ማለት ኔቶ ልዑል ጸቕጢ ኣብ ዘጋጥማ ዘሎ እዋን እዩ። ካናዳ ኣብ ዝሓለፈ ዓመት ኣስታት 1.45 ሚእታዊት ካብ ጃምላ ሃገራዊ እቶታ ንምክልኻል ከም ዝሰልዐት ዓመታዊ ጸብጻብ ኔቶ ይሕብር። መራሒት ናይቲ ኪዳን ዝኾነት ኣሜሪካ ኣባላት ዝስልዖ ባጀት ናብ 2 ሚእታዊት ክብ ከብላ ተደጋጋሚ ጻውዒት ከተቕርብ ምጽንሓ ዝፍለጥ እዩ። ወከልቲ ቻይናን ኣሜሪካን ካብ ትማሊ 9 ሰነ ጀሚሮም ካልኣይ ዙርያ ንግዳዊ ዝርርብ ኣብ ለንደን ብሪጣንያ የካይዱ ኣለዉ። ብምክትል ቀዳማይ ሚኒስተር ሄ ሊፊንግ ዝምራሕ ልኡኽ ቻይና ምስ ሚኒስተር ንግድ ኣሜሪካ ሃዋርድ ሉትኒክ፣ ጸሓፊ ግምጃ ስኮት ቤሰንተንን ወኪል ንግድ ጄሚሰን ግሪርን ይዘራረቡ ከም ዘለዉ እዩ ዝጋዋሕ ዘሎ። ምድራስ ሰደድ ናይቲ ንዘመናዊ ቴክኖሎጂ ወሳኒ ዝኾነ ብርቂ ማዕድናት ቻይና፣ ከምኡውን ንኤሌክትሮኒካዊ መሳርሒታት ናይ ዘገልግል ፍርያት ኣሜሪካ ዝኾነ ቺፕስ ዝዓበየ ኣጀንዳ ናይቲ ርክብ ምዃኑ ኸኣ ይሕበር። እቲ ሎሚ 10 ሰነ ንኻልኣይ መዓልቱ ዝቕጽል ዘሎ ዝርርብ፣ ዘሎ ፍልልያት ንምውጋድ ሱር በተኻዊ ለውጢ ከምጽእ ዝኽእል እኳ እንተዘይኮነ፣ ኣብ መንጎ ክልቲኣተን ሃገራት ተፈጢሩን ዘሎ ንግዳዊ ምትፍናን ከህድኦ ከም ዝኽእል ግና ይእመት። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቻይና ሺ ጂንፒንግን ኣብ ዝሓለፈ ሰሙን ኣብ ዘካየድዎ ናይ ቴሌፎን ዝርርብ ዛሕቲሉ ዝጸንሐ ንግዳዊ ዝርርብ ክቕጽል ከም ተረዳድኡ ዝፍለጥ እዩ። ቻይናን ኣሜሪካን ብ12 ግንቦት ኣብ ጄኔቭ ኣብ ዘካየድዎ ንግዳዊ ዝርርብ፣ ኣብ ልዕሊ እታው ፍርያት ወሲነንኦ ንዝጸንሓ ተወሳኺ ቀረጽ ን90 መዓልቲ ክውንዘፍ ከም ተሰማምዓ ዝዝከር እዩ። ይኹን እምበር፣ ክልቲኣተን ሃገራት ብምጥሓስ ናይቲ ስምምዕ ሕድሕደን ክወቓቐሳ ጸኒሐንን ኣለዋን። ኣብ መንጎ ክልቲኣተን ሃገራት ተኸሲቱ ዘሎ ንግዳዊ ዘይምቅዳው ንኻልኦት ሃገራት ዓለምና ብኣሉታ ይጸሎ ከም ዘሎ ጸብጻባት የረድኡ። ሩስያን ዩክረይንን ምልውዋጥ ትሕቲ 25 ዓመት ዝዕድሚኦም ምሩኻት ከም ዘካየዳ ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ ኣፍሊጡ። እዚ ምልውዋጥ ምሩኻት እዚ ውፅኢት ናይቲ ኣብ መንጎ ክልቲኣተን ሃገራት ብ2 ሰነ ኣብ ከተማ ኢስጣንቡል ቱርኪ ዝተበጽሐ ስምምዕ ከም ዝኾነ እዩ ዝግለጽ ዘሎ። ሚኒስትሪ ምክልኻል ሩስያ ክንደይ ምሩኻት ከም ተፈትሑ እኳ እንተዘይገለጸ፣ ክልቲኣቶም ወገናት ተመሳሳሊ ቁጽሪ ምሩኻት ከም ተለዋወጡ ግና ሓቢሩ ኣሎ። ምሩኻት ሩስያ ኣብዚ እዋን እዚ ኣብ ቤላሩስ ኣድላይ ሕክምናዊ ሓገዝ ይረኽቡ ከም ዘለዉ፣ ኣብ ቀረባ እዋን ድማ ናብ ሃገሮም ከም ዝኣትዉ እውን ኣፍሊጦም። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ተጀሚሩ ዘሎ ምልውዋጥ ምሩኻት ኣብ ዝቕጽል መዓልታት ብዝተፈላለየ ደረጃታት ከም ዝቕጽል ኣሚቶም። ሩስያን ዩክሬንን ኣብ ዝሓለፈ ሰሙን ኣብ ከተማ ኢስጣንቡል ቱርኪ ኣብ ዘካየድኦ ካልኣይ ዙርያ ቀጥታዊ ዝርርብ ብኸቢድ ዝቖሰሉ ከምኡውን ትሕቲ 25 ዓመት ዝዕድሚኦም ኩላቶም ምሩኻት ክለዋወጣ ከም ተሰማምዓ ዝዝከር እዩ። ቀዳማይ ሚኒስትር ጃፓን ሺጎሩ ኢሺባን ሓድሽ ፕሬዚደንት ደቡብ ኮርያ ሊ ጃኢ ሚንጉን ትማሊ 9 ሰነ ብዘካየድዎ ናይ ቴሌፎን ርክብ ድልዱልን ርጉእን ክልታዊ ዝምድና ንምምዕባል ተሰማሚዖም። ኣብቲ ን25 ደቃይቕ ዝተኻየደ ዝርርብ ክልቲኣቶም መራሕቲ ኣብ ጉዳይ ሰሜን ኮርያ ብውህደት ክሰርሑ ከም እተረዳድኡ እዩ ዝሕበር ዘሎ። ብዘይካዚ ምስ መሻርክቶም ዝኾነት ኣሜሪካ ስሉሳዊ ምትሕብባር ምድንፋዕ ኣገዳሲ ምዃኑ ኣረጋጊጾም። ብመሰረት ሓበሬታ ቤት ጽሕፈት ፕሬዚደንት ደቡብ ኮርያ፣ ክልቲኣቶም ፕሬዚደንታት ንዝተፈላለየ ጂኦፖለቲካዊ ብድሆታት ሓባራዊ ግብረ መልሲ ንምሃብ ቃል ኣትዮም ኣለዉ። ዝምድናታት ዝያዳ ንምምዕባል ብኣካል ክራኸቡ ከም ተሰማምዑ እውን ኣፈኛ ፕሬዚደንት ጃፓን ኣረዲኦም። ኣብ ዝሓለፈ ሰሙን ዝተመርጸ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣብ መንጎ ደቡብ ኮርያ፣ ጃፓንን ኣሜሪካን ዝግበር ጸጥታዊ ምትሕብባር ብዝሓየለ ክቕጽል ምዃኑ ሓቢሩ ኣሎ። ዜናታት ንምዛማር እስቲ ዜና ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ንልዕሊ 200 ዜጋታት መጥባሕቲ ዝተፈላለየ ሕማማትን ጸገማትን ዓይኒ ተኻይዱ። ብወለንታዊ ልግሲ ቀረብ ደም ንምምሓስ ውፅኢታዊ ስራሕ ይዕመም ከም ዘሎ ተሓቢሩ። መደበር ፈልሲ ንኡስ ዞባ ጾሮና ኣብ ክራማት ንዝካየድ መደባት ምግራብ ዘድሊ ፈልስታት ኣዳልያ። ቻይናን ደቡብ ኮርያን ስትራቴጂካዊ ዝምድናን ንምምዕባል ክሰርሓ ተሰማሚዐን። ሓለዋ ሰውራ ኢራን ኣብ ልዕሊ እስራኤል ናይ መልሰ ግብሪ መጥቃዕቲ ከካይድ ከም ዝኽእል ኣጠንቂቑ። ኣብ ኦስትርያ ኣብ ቤት ትምህርቲ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙሎ። ምስ ተረፉ መድባትና ንሓድገኩም። ብወገነይ ብሩኽ ምሸት።